ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩም ተኸታተልቲ መደብ ውራይና? መደብ ውራይና ኩሉ ሻዕ በዚ ሰዓት እዚ ናባኹም ኣብ ዝተፈላለዩ ሓሳባት ኢህን ሚህን ንብለሉን ሓሳባት እንቀያየረሉን መድረኽ እዩ። ንሎም ድማ ሓደ ጋሻ ዓዲምና ኣለና። ጋሻና ኩል ግዜ ኣብ ስቱድዮና ኣብ እንዕድመሉ ግዜ ዘየሕፍረና ናይ ኩሉ ግዜ ተሳታፊና ክኸውን ከሎ መንእሰይ ስዩም ዮሃንስ እዩ። ምስ መንእሰይ ስዩም ዮሃንስ ኣብ ዝነበረና ጻንሒት ድማ ድሮ 12 ኣዋርሕ ወዲእና ናብ መበል 13 ኣዋርሕ ዝኾነት ጳጉሜን ኣብ እንኣትወሉ ድሮ ኮይንና እንገብሮ ዘለና ቃለ መሕትት እዩ። ዓመት ዓመት መንግስቲ ነዘን ፍሉያት ዝኾና መዓልታት ማለት እውን ጳጉሜን 1፣ 2፣ 3፣ 4፣ 5 ዝህቦ ስያመታት ኣሎ። በዚ መሰረት ለምዘበን እውን ጳጉሜን 1 መዓልቲ ስግግር ዝብል ስያመ ዝተዋሃበ ክኸውን ከሎ፣ ጳጉሜን 2 ድማ መዓልቲ መገልጋላይነትን ሪፎርምን፣ ከምኡ ድማ ጳጉሜን 3 መዓልቲ ሉዓላውነት፣ ጳጉሜን 4 ድማ መዓልቲ ህብር ወይ ከዓ ስምረት፣ ከምኡ እውን ጳጉሜን 5 መዓልቲ ጽባሕ ዝብል ስያመታት ተዋሂበን ኣሎ። እዚ ስያመ እዚ ዝህቦ ትርጉም እንታይ እዩ? ሓድሽ ዓመት ብዝመጸ ቁጽሪ ድማ ሓድሽ ተስፋን ሓድሽ ትልምን ሒዝና ምስ ትንኣቱ፣ ምስዞም መዓልታት ስያመታት ተኣሳሲሩ ዘለዎ ትርጉምን እንድምታ እንታይ እዩ ዝብል ነገር ምስ ጋሻና ሓሳባት ክንቀያየር ኢና። ንስኹም እውን ካብ ሰዓት 12 ጀሚርኩም ክሳብ ሰዓት 1 ምሳና እንተጸኒሕኩም ብርክት ዝበሉ ሓሳባትን ቁም ነገራትን ከም ትረኽቡ ሰብ ሙሉእ ተስፋና። ጋሻና እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ግርም፣ ከምቲ መእተዊ ዝገለጽክዎ፣ መንእሰይ ስዩም ዮሃንስ፣ ኩሉ ግዜ ኣብ እንዕድመካ ግዜ ዘለካ ሰዓት ኣጻቢብካ፣ ብዙሕ ስራሕ ከም ዘለካ ፈልጥ፣ ይርደኒ። ግን ምስ ተመልከትና ኣብ እንገብሮ ጻንሒት ድማ ዘለካ ክእለት፣ ሓሳብ፣ ፍልጠት ንምክፋል ኩሉ ግዜ ድሉው ብምዃንካ ብሽመይን ብሽም ትካል ብሮድካስቲንግ ኮርፖሬሽን ከምኡ እውን ብሽም ተመልከትና ከመስግነካ እፈቱ። ኣነ እውን ስለ እትዕድሙኒ ብጣዕሚ ደስ ይብለኒ፣ የቐንየለይ። ግርም፣ መንእሰይ ስዩም፣ ምናልባት ኣብቲ መእተዊ ሕዚ እውን ዝገለጽክዎ፣ ካብ ጽባሕ ጀሚሩ፣ ካብ ጳጉሜን 1 ጀሚሩ ማለት እዩ። ሕዚ ነውግዖ ዘለና ኣብ ዕለተ ሓሙስ ኮይና ስለ ዝኾነ፣ ካብ ጽባሕ ዓርቢ ጳጉሜን 1 ጀሚሩ ንተኸታታሊ ዘለዋ ሓሙሽተ መዓልትታት መንግስቲ ነተን መዓልትታት እዚአን ስያመ ሂቡ፣ በብዓመቱ ዝግበር ነገር እዩ። ብርግጽ ሓድሽ ነገር ኣይኮነን። ለምዘበን ድማ ነዘን ሓሙሽተ መዓልትታት እዚአን ዝተዋሃበ ስያመ ኣለዎ። ከምዚ ዓይነት፣ ንጳጉሜን 1 መዓልቲ ስግግር፣ ጳጉሜን 2 መዓልቲ ሉዓላውነት፣ ኣይ ሚን መዓልቲ መገልገላይነት፣ ጳጉሜን 3 መዓልቲ ሉዓላውነት፣ ጳጉሜን 4 መዓልቲ ህብር ወይ ከዓ ስምረት፣ ጳጉሜን 5 ድማ መዓልቲ ጽባሕ ዝብል ስያመ ተዋሂብዎ ኣሎ እሞ፣ ከምዚ ዓይነት ስያመ ምሃብ ዝህቦ ትርጉም እንታይ እዩ? ኣብ ምልዓል እቲ ማሕበረሰብ ኸ እንታይ ዓይነት ትርጉም ኣለዎ ኢልካ ትወስዶ? እስኪ ብሓፈሻ በዚ ንጀምሮ። የቐንየለይ፣ ብጣዕሚ ጽቡቕ ሕቶ እዩ። ኣነ ከማይ ማለት ከም ማንም ዜጋ፣ ከም ኢትዮጵያዊ፣ ማለት መዓልቲ ተሸይሙ ማለት እንደገና ከዓ ናይ ጳጉሜ ምዃኑ ፍሉይ ትርጉም እኒሄዎ ማለት እዩ። ሕዚ ሓደ ዓመት፣ ኣረጊት ዓመት ወዲእና ናብ ሓድሽ ዓመት እንኣትወሉ ግዜ፣ መዓልትታት ተዋሂቡ ኣጀንዳታት ሽም ዘለወን ክንጅምሮ ከለና ኣብ ሕድሕድ ዜጋ ኣእምሮ ክፈጥር ዝኽእል ሃገራዊ ጉዳይ ኢና ንሕዝ ዘለና ማለት እዩ። ስለዚ ካብቲ ዝሓለፈ ግዜ እንደገና ከዓ ኣብቲ ዝመጽእ ግዜ እንታይ ዓይነት ብስነ ልቦና ዝግጅት ምድላው ክንገብር ከም ዝግባኣና ዝገልጽ እዩ። እንደገና ከዓ ኩሉ ግዜ ኣብ ምሳኻ ዝነበረ ነገር ዋላ እንተኾነ፣ ሃገራዊ ኣጀንዳ ኮይኑ ክመጽእ ከሎ ከዓ ምስ ናይ ግላዊ ይኹን ናይ ቤተሰብ ጉዳይ ይኹን ናይ ቤተሰብ ክኾን ይኽእል፣ ሌቨል ይፈላለዩ እዩ። ግን ሃገራዊ ኣጀንዳ ከም መዓልቲ ተሸይሙሉ ክመጸካ ከሎ እንታይ እዩ ዝኸውን? ስፔሻል ትኩረት፣ ፍሉይ ትኩረት ጌርካሉ ክተስተንትኖ የግብረካ ማለት እዩ። ስለዚ ለምሳሌ መዓልቲ ሽግግር ኢልናዮ ኣለና ማለት እዩ። ሕዚ ሽግግር ክንብል ከለና ኣብ ኣእምሮና ዝመጽእ እንታይ እዩ? ማለት ኖርማል ላይፍ ኣይኮንካን ትሓስብ፣ ከም ኖርማል ኣይኮንካን ትቕጽል። ሽግግር ክበሃል ከሎ እንታይ እዩ? ሕቶ ይፈጥረልካ ማለት እዩ። ሕቶ ፈጢሩልካ፣ ነቲ ሕቶ ከዓ መልሲ፣ ሕቶ እንተሃልዩ መልሲ ኣሎ ማለት እዩ። ስለዚ ሕድሕድ ዜጋ ሕቶ ንባዕሉ ይሓትት ኣሎ ማለት እዩ። ንባዕሉ ክሓትት ከሎ ኣብ ምንታይ ነይረ፣ ናብ ምንታይ ክኸይድ ይደሊ ዝብል ማለት እዩ። ካብኡ ሃገራዊ ይኸውን። ስለዚ ናይ ብዙሕ ኣጀንዳ ክኸውን ከሎ፣ ናይ ሕድሕድ ዜጋ ኣጀንዳ ክኸውን ከሎ ሃገራዊ ኣጀንዳ ይኸውን ማለት እዩ። እዚ ከዓ ናይ መንግስቲ ማለት ናይ መንግስቲ ኣጀንዳ እውን ማለት እዩ። ናይቲ ዓዲ ናይ መንግስታዊ ኣጀንዳ፣ መንግስታዊ ፕላን ትልሚ ክኸውን ከሎ ናይ ህዝቢ ናይ ሃገር እዩ ዝኸውን ዘሎ ማለት እዩ። ስለዚ ሕድሕድ ዜጋ ኣብ ናይ ሃገራዊ ኣጀንዳ ዓሲሉ ወይም ደሞ ኣብ ሃገራዊ ኣጀንዳ ክሊ ኮይኑ ንባዕሉ ፕሮግራማቱ፣ ትልምታቱ ዝርእየሉ እንደገና ሞቲቬሽን ይፈጥረሉ ማለት እዩ። ስለዚ እቲ ዋና ነገር መዓልቲ ክሽየም ከሎ ክፈጥር ዝኽእል ሞቲቬሽን ኣብ ሕድሕድ በቃ ምስ ናይ ሃገራዊ ኣጀንዳ ኣተሓሒዙ ኣተኣሳሲሩ ናይ ግሊ ህይወት እውን ናይ ቤተሰቡ ህይወት እውን ናይቲ ከባቢኡ ህይወት ምስ ናይ ሃገራዊ ኣጀንዳ ኣመዓራርዩ ኣዛሚዱ ክኸይድ ይገብር። እንደገና ከዓ ንሓደሽቲ ነገራት ንዝግጁነት ኣእምሮ ስነ ልቦናዊ ምድላዋት ይገብር ማለት እዩ። ስለዚ እንደገና ከዓ ብዙሕ መብዛሕትእና እኮ እንታይ እዩ፣ ዝኾነ ዓመት ይውዳእ ከም ዘሎ ካልእ ዓመት ንጅምር ከም ዘለና ምን መብዛሕትኡ ትኩረት ዘይንገብረሉ ነገር ክኸውን ይኽእል እዩ ማለት እዩ። ስለዚ እዚ ሕጂ ከዓ ዓመት በቃ ኦልሬዲ እቲ ዝሓዝናዮ ቅድሚ ሕጂ ዝሓዝናዮ ዓመት ተወዲኡ ሓድሽ ዓመት ኢና ንጅምር ዘለና። ማንም ሰብ ከዓ ኣብ ሓድሽ ዓመት ሓድሽ ፕላን፣ ዝሐሸ ፕላን፣ ካብቲ ዝሓለፈ ዝመሃረሉ ንሓድሽ ከዓ ሓድሽ ፕሮግራም ሓድሽ ትልሚ ዝሕዘሉ ግዜ ስለ ዝኾነ እዋን ስለ ዝኾነ እዚ መዘኻኸሪ ይኸውን። በቃ ናብ ሓድሽ ዓመት ትኣቲ ኣለኻ፣ ናብ ሓድሽ ዓመት ክንኣቲ ከለና ከዓ ብኸምዚ ሃገራዊ ኣጀንዳ እኒሄና ዝብል ብመንግስቲ ደረጃ ይግለጽ ኣሎ ማለት እዩ። ስለዚ ናይ መንግስቲ ጥራሕ ኮይኑ ዘይኮነስ ናይ ሕድሕድ ዜጋ ንባዕሉ ዝርእየሉ መነፅር፣ ኣንፈት ዝእንፍተሉ ማለት እዩ። ናይ ግሊ ህይወቱ ናይ ሃገራዊ ኩነታም ሕዚ ናይ ሃገርና ናበይ እያ ትእንፍት ዘላ? ናይ ሃገርና ዓብዪ ትኩረት ኤርያ ኣብዚ ዓመት እንታይ እዩ ኢልና ንፈልጥ ኣለና ማለት እዩ። ስለዚ ናይ መንግስቲ ናይ ሃገርና ትልሚ ንፈልጥ ኣለና ማለት እዩ። ስለዚ ምስቲ ናይ ሃገራዊ ትልሚ ምፍላጥ ጥራሕ ዘይኮነ ናይ ግልና ከምቲ ዝበልክዎ ናይ ግልና ህይወት እውን ምስኡ ኣጣሚርና ኣተሓሒዝና ኣተኣሳሲርና ከመይ ክነጠዓዕሞ ንኽእል ኣብ ዝብል፣ ስለዚ ሞቲቬሽን ናይ ምፍጣር ጥቕሚ ኣለዎ። እንደገና ከዓ እቲ ናይ መንግስቲ ጠመተ ማለት ትኩረት ኤርያ ንክንፈልጥ የኽእለና ኣሎ ማለት እዩ። እቲ ናይ መንግስቲ ናይ ሃገር ትኩረት ኤርያ ምፍላጥ ከዓ ማለት ንዜጋ መብቱ እኳ እንተኾነ ዓብዪ ነገር እዩ ማለት እዩ። ስለዚ ዓመት ቁፅሪ 1 ናምበር 1 ደይ 1 ኢልና ቅድሚ ምጅማርና ኣብ ድሮ ኮይንና ትኩረት ኤርያና እቲ ናይ ሃገርና ትኩረት ኤርያ ንፈልጠሉ ኣግባብ እዩ ማለት እዩ። ግርም፣ ፅቡቃት ሓሳብ ኢኻ ተልዕል ዘለኻ መንእሰይ ስዩም። ብርግፅ ሕዚ ኢትዮጵያ ብርክት ዝበሉ ዝተፈላለዩ ሃብትታት ኣለዋ፣ ሃፍተ ገነት ኣለዋ። ኣብ ዓለምና ካብ ዘለዋ ሃገራት እውን ብዝተፈላለየ መንገዱ ንኣብነት ናይ ባዕልና ዝኾነ ፊደል ኣለና። ሕዚ እውን ንኣትዎ ዘለና ወርሒ ጳጉሜን ከም ሓደ ወርሒ ጌርና ንወስደሉ መበል 13 ወርሒ እናበልና ንወስዶ ፍሉይ ፀጋ ኢትዮጵያውያን እዩ እሞ ብፍላይ ሓድሽ ዓመት ቅድሚ ምብሓቱ ኣብዘን ዘለዋ ሓሙሽተ መዓልታት መንግስቲ ከም እተልዕሎ ዝፀናሕኻ ዜጋታት እታ ዓዲ እንታይ ዓይነት ስራሕቲ ኣብ ቀፃሊ ይህልዋ፣ እንታይ ዓይነት ኣንፈታት ይህልዋ ንምሕባር ይኹን ዜጋታት ድማ ብኡ ልክዕ ዘለዎም ምብርባርን ምልዕዓልን ጠመተን ትኹረትን ክብ ከብሉ ዝኽእሉ ዝተፈላለዩ ስራሕቲ ይስርሑ እዮም። ካብዚኦም ሓደ እዞም ክትገልፆም ዝፀናሕኻ መዓልታት ንናይ ባዕሎም ስያመ ተዋሂብዎም ብኡ ልክዕ እናተኸበሩ፣ እናተባዓሉ፣ እናተዘከሩ ክኸድሉ ዝኽእሉ መንገዲ ምፍጣሩ ብዋናነት ገሊፅኻዮ ኢኻ። ብፍላይ ሕዚ ፅባሕ ትጅምር ፈላሚት ናይ ጳጉሜን ወርሒ ባሕቲ ንብላ ወይ ከዓ ብተለምዶ ሓሳዊት ባሕቲ ንብላ፣ ከም ባህሊ ከም እምነት ጳጉሜን 1 መዓልቲ ስግግር ተባሂላ ተሰይማ ኣላ። ስግግር ካበይ ናበይ እንታይ ንምባል እዩ ድልድል? ሕዚ ስግግር ክንብል እንከለና ካብ ምንታይ ናብ ምንታይ እቲ ስግግር ዝብል ነገር ስኮፑ ሰፊሕ ክኸውን ከም ዝኽእል ይርደአኒ። ግን ስግግር ካበይ ናበይ ንዝብል ነገር ኣብኡ ሓሳብ ተትብን ደስ ምበለኒ። ብጣዕሚ ፅቡቅ። ሕዚ እታ ሓሳዊት ባሕቲ ዝበልናያ ፅቡቅ ሽም እያ ሒዛ መፅያ፣ ፅቡቅ ኣጀንዳ ሒዛ መፅያ ማለት እዩ። ሽግግር ክንብል ከለና ሓደ ነገር ነይሩ ካብኡ ናብ ዝሐሸ ንምሽጋር ትራንዚሽናል ፔሪየድ ከም ዝበሃል ኣብ ናይ መሸጋገሪ ብግዜ ደረጃ ክንወስድ፣ ብግዜ ክንወስድ ንኽእል፣ ብቴክኖሎጂ ክንብል ንኽእል፣ ብኢኮኖሚ ክንብል ንኽእል፣ ብሳይንስ ክንብል ንኽእል፣ ብኩሉ ነገር ናብ ዝሐሸ ናይ ምሽጋር ናይ ሽግግር ናይ ስግግር ማለት እዩ። እና ሕዚ ከም ሃገር ክንሳገሮ ንደልዮም ብዙሓት እሹታት ኣለውና። ከም ግለሰብ እውን ክነውርዶ ንኽእል፣ ከም ቤተሰብ ነውርዶ ንኽእል፣ ግን ከም ሃገር ክንሳገሩን ማለት ክነሻክዖም ንደልዮም ድልየታት ኣለዉ። ሕዚ ምሳሌ ኢትዮጵያ ከም ሃገር ብኢኮኖሚ ኣብ ናይ ኢኮኖሚ ሪፎርም እያ ዘላ። ማለት እቲ ናይ ኢኮኖሚ ከዓ እቲ ሃገር በቀል፣ ናይ ሃገር በቆል ዝኾነ ናይ ኢኮኖሚ ምምሕያሽ ኣብ ትገብረሉን ኣብቲ ከይድን ኣብቲ ፕሮሰስን፣ እንደገና መብዛሕትኦም ኣዋጃት ኣብ ዝወፅሉ፣ ካብቲ ዝነበርናዮ ሓድሽ ዝኾነ ካልእ ካብ ዝነበርናዮ ናይ ኢኮኖሚ ጉዳይ ናብ ካሊእ ፖሊሲ፣ ናብ ናይ ካሊእ ኢኮኖሚ ፖሊሲ እናኣትወሉ ግዜ እዩ። ቴክኖሎጂም ክነመሓይሾ ንደልዮም ብዙሓት ናይ ቴክኖሎጂ ውጤታት ዘለውሉ፣ ብብዙሕ ምክንያታት ካብ ዝነበርናዮ ናብ ዝሐሸ ንሳገረሉ ንደልየሉ ኣንስፓየር ንገብረሉ ግዜ እዩ ማለት እዩ። እዚ ከም ሃገር ኣብ ናይ ኢኮኖሚ ሽግግር ዘለናሉ ግዜ እዩ። ለምሳሌ ኣብ ዝሓለፈ ግዜ ከም ናይ ሆት ኢሹ ዝነበረ ናይ ሃገርና፣ ከም ሃገርና ቁፅሪ ሓደ ኣጀንዳ ዘሎ ናይ ኢኮኖሚ ሽግግር እዩ። እቲ ኢኮኖሚ ቅድሚ ሕዚ ዝነበርናዮ ናይ ኢኮኖሚ ዝፍለጥ እዩ። እሱ መንግስቲ ዝመርሖ ፊክስድ ኢኮኖሚ ከም ንብሎ ዓይነት፣ ሳምዋት ዝኾነ ሚክስድ ኮይኑ ዝረኣየሉ ግዜ ነይሩ። ግን ዞሮ ዞሮ ግን ፊክስድ ኢኮኖሚ ኢና ፀኒሕና፣ መንግስቲ ዝመርሖ ኢኮኖሚ። ሕዚ ግን ንደልዮ ዘለና፣ ንሻገሮ ዘለና ናብ ፕራይቬታይዜሽን፣ ናብ ግል ዝመርሖ ወይ ኢኮኖሚ ዕዳጋ ዝመርሖ ኢኮኖሚ ኢና ንኣቲ ዘለና ማለት እዩ። ሙሉእ ንሙሉእ ዕዳጋ ዝመርሖ ኢኮኖሚ ማለት እዩ። ካብዚ ለምሳሌ ኣብ ተግባራዊ ኮይኑ ዝኒሄ እቲ ብዓብዩ ካብቲ ናይ ኢኮኖሚክ ትራንስፎርሜሽን ክንብሎ ንኽእል ሪፎርም ተግባራዊ ኮይኑ ዘሎ ናይ ወፃኢ ሸርፊ ፊክስድ ዝነበረ ክፍቲ ኮይኑ ፍሎቲንግ ኤክስቼንጅ ሬት፣ ፎሬን ኤክስቼንጅ ሬት ዝኣተናሉ ግዜ እዩ። እዚ ማለት ከዓ ብዕዳጋ ዝምራሕ ወፃኢ ሸርፊ ዝኣተናሉ ግዜ ማለት እዩ። እዚ ኣብዚ ብዙሕ ድንግርግራት ክህሉ ይኽእል እዩ። ምስቲ ዝለመድናዮ ናይ ፊክስድ ኢኮኖሚ ካብኡ ናብ ነፃ ኢኮኖሚ ክንኣቲ ከለና ብዙሓት ናይ ፀገማት ቻለንጅስ ክገጥሙ ይኽእሉ እዮም። ግን ግድን ክንሰግሮም ዘለና ጉዳያት ስለ ዝኾኑ ክንሻገሮ ኢልና ንኣቱ ኣለና ማለት እዩ። ተኣቲና ኣለና ማለት እዩ። ካብዚ ሆም ግሮውን ኢኮኖሚክ ሪፎርም ንብሎ ወይ ደሞ ሃገር በቀል ዝኾነ ምምሕያሽ ኢኮኖሚ ቁጠባ ምምሕያሽ ዝበልናዮ ማለት እዩ። እዚ ንምግባር ዓላማኡ ከዓ ናይዚ እንታይ እዩ? ዓላማ ናይዚ ሆም ግሮውን ኢኮኖሚክ ሪፎርም ንብሎ ማለት እቲ ቅድሚ ሕዚ ዝነበረ ናይ ኢኮኖሚክ ኣካይዳ፣ እቲ ናይ ቁጠባ ኩነታት ከይዲ ብምቕያር ናብ ናይ ሓድሽ፣ ናብ ናይ ዘመናዊነት፣ ናብ ናይ ዘመናዊ ዝኾነ፣ ናብ ስልጡን ዝኾነ ዕዳጋ ዝመርሖ ልክዕ ከም ካልእ ሃገራት ወይ ከም ዓለምና ማለት እዩ። ኢትዮጵያ ከም ደሴት ንበይና ተዓፅያ ትነብረሉ ወይ ዓፅያ ትኾነሉ ነገር የለን። ኢትዮጵያ ምክንያቱም ዓብዪ ማርኬት እዩ። 120 ሚልዮን ማለት እቲ ህዝቢ፣ እዚ ዓብዪ ማርኬት ማለት እዩ። 120 ሳይዙ ዓብዪ ማርኬት ማለት ኢትዮጵያ ማለት ዓብዪ ማርኬት እያ ማለት እዩ። እና ስለዚ ነዚ ዓብዪ ማርኬት ዓፂና ወይም ደሞ ካብ ካሊእ ተገሊሉ ክነብር ዝኽእለሉ ዕድል የለን፣ ክቕፅል ኣይኽእልን። ስለዚ ነዚ ኣድልዩ ማለት እዩ፣ ነዚ ሪፎርም የድሊ ማለት እዩ። እና ሕዚ ሪፎርም ከዓ ናይ ሽግግር ማለት እዩ። ሽግግር ንብሎ ነገር ካብ ዝነበርናዮ ናብ ካልእ ዝሐሸ ንብሎ ምስ ካልእ ዓለም ክወስደና ዝኽእል፣ እንደገና ከዓ ካብ ዓለም ወፃኢ ክንነብር ስለ ዘይንኽእል ምስ ዓለም ከዓ ክንነብር፣ ኮፕ ኣፕ ክንገብር፣ ምስ ዓለም ብዓረ ክንራመድ፣ ኣትሊስት ሓደ ዳይሬክሽን ክንከይድ ምእንታን ንባዕልና ኣብ ምድላውን ኣብ ዝግጅትን ዘለናሉ ግዜ እዩ። ስለዚ ኣብ ናይ ኢኮኖሚ ሪፎርም፣ ኣብ ናይ ኢኮኖሚ ሽግግር ዘለናሉ ግዜ እዩ። ሕዚ እቲ ሽግግሩ ኣንተቦ ከም ዝገለፅኩ እቲ ናይ ዓላማ ከዓ መንግስቲ ዝመርሖ ዝነበረ ወይ ፊክስድ ዝነበረ ብናይ ዕዳጋ፣ በተለይ ግሊ ኢኮኖሚ ፕሮሞት ብምግባር፣ ግሊ ኢኮኖሚ ንክዓቢ ብምግባር፣ ስትራክቸራል ዝኾነ መዋቅራዊ ዝኾነ ለውጥታት ምግባር ማለት እዩ። ለውጥታት ኣብ ፋይናንሻል ክኾን ይኽእል፣ ኣብ ናይ ፋይናንሻል ኢሹታት፣ ኣብ ናይ ኢኮኖሚ ፖሊሲና፣ ኣብ ናይ ማክሮ ኢኮኖሚ ፖሊሲና ይኹን ኣብ ብደረጃ ዘሎ እቲ ናይ ዋላ እቲ ናይ ሕዚ ሒዙና ዝነበረ ብዙሕ ግዜ እቲ ግልፂ ዘይኸውን ነገር እንታይ እዩ? ብዙሕ ግዜ ከደናግር ዝኽእል ቅድሚ ሕዚ ክንድዚ ድጅት ዓቢና ምናምን ዝበሃል ነገር ነይሩ። እቲ ድጅት ነይሩ ምዕባዩ፣ ግን እንታይ እዩ እቲ ድጅት? መንግስቲ ወይ መንግስቲ ዝመርሖ ኢኮኖሚ ኮይኑ እቲ ድጅት ዓብዩ። መንግስቲ ዝመርሖ ማለት እቲ ኢንቨስተር፣ እቲ ግሊ ኢንቨስተር ዘይዓበየሉ፣ ግሊ ኢንቨስተር እናደኸመ ዝኸደሉ፣ እቲ መንግስቲ ከዓ ኢንቨስት ዝገብረሉ ግዜ ነይሩ ማለት እዩ። መንግስቲ ኢንቨስት ይገብር ኣሎ ማለት እንታይ ማለት እዩ? ዕዳ እናበዝሐ እና ማለት እዩ። ዴት ሰስቴናብሊቲ ንብሎ፣ ዕዳጋ ዕዳ፣ እቲ ሃገራዊ ዕዳ እናበዝሐ እናዓበየ ዝኸደሉ፣ ምክንያቱም ንቐጻሊ ትኸፍሎ ዕዳ ኣብ ውሉድ ወለዶ እናኸፈልካ ትኸዶ ዓይነት ዕዳ እናበዝሐ እናዓበየ ዝኸይድ፣ ግለ ኢኮኖሚ ከዓ እናደኸመ ዝኸደሉ ኣገባብ ነይሩ ማለት እዩ። ሕዚ ቶታሊ ናይዚ ለውጥ ማለት እቲ ናይ መንግስቲ ዕዳ እናቐነሰ፣ ዕዳ ማነጅ እንዳገበረ፣ ግለ ኢኮኖሚ ከዓ እናገወደ። እናገወደ ዝኸደሉ ዓይነት ኣግባብ ዝኾነ ኢኮኖሚ ውስጥ ኢና ንኣቲ ዘለና ማለት እዩ። ነዚ ከዓ ክመሓየሹ ዝግባእ ዝነበሩ መዋቅራዊ ንብሎም ናይ ለውጥታት ወይም ደግሞ ሪፎርም ናይ ምግባር ማለት እዩ። ካብዚኣቶም ከዓ እቲ ዓብዪ፣ እቲ ብዋንኡ ብቀንዱ ናይ ወፃኢ ሸርፊ ክፍቲ ምግባር ሓደ እንትን ማለት እዩ። ሓደ ኣብቲ ናትና ናይ ሃገር በቆል ኣብ ዝበልናዮ ኢኮኖሚ ዘሎ ሓደ እቲ ዓብዪ እንትን ወሳኒ ዝበሃል ስጉምቲ ክፍቲ ምግባር ማለት እዩ። ፍሎቲንግ ፎሬን ኤክስቼንጅ ሬት፣ ካልእ እንደገና ኣዋጃት፣ ሓደ ዝተፈላለዩ ኣዋጃት ነዚ ኣመቺ ዝኾኑ ኣዋጃት ምፅዳቕ እዩ ነይሩ። ሕዚ እሱ ለምሳሌ ናይ ግሊ ኢኮኖሚ ንምድጋፍ ንማለት ሕዚ ምሳሌ ልቃሕ ንምርካብ ቀደም ኣብ ዘይነበረ ናይ ሕጂ ተንቀሳቃሺ ዝኾነ ንብረት ከም ዋስትና ትሒዝካ ኮላተራል። እወ፣ ኮላተራል ኣትሒዝካ ካብ ባንኪ ልቃሕ ናይ ምርካብ፣ እዚ እውን ብሕጊ ለውጢ ማለት እዩ። ናይ ስትራክቸራል ለውጢ፣ እቲ ፖሊሲ ለውጢ ዝኾነሉ ማለት እዩ። ካሊእ ከዓ እቲ ናይ ኢንተረስት ሬት ኣብ ናይ ባንክታት ክህቡ ዝኽእሉ ወይ እቲ ዘሎ እቲ ናይ ኤክስቼንጅ ኢንተረስት ኢኮኖሚ፣ እቲ ማርኬት ብኢንተረስት ሬት ናይ ምቁፅፃር፣ ብኢንተረስት ሬት ወይ ብወለድ ኢኮኖሚን ንምቁፅፃር ወይም ደግሞ ንምስትኽኻል ምሙካር። ስለዚ እዚታት እውን ናይቲ ካብቲ ለውጢ ማለት ካብቲ ሪፎርም ዝተገበረ ኣብ ፋይናንሻል ኤርያ፣ ኣብ ናይ ኢኮኖሚ ኤርያ፣ በተለይ ኣብ ናይ ማይክሮ ኢኮኖሚ ኤርያ ዝግበሩ ኢንፍሌሽን ንምቁፅፃር ዝግበር ሓደ ከይዲ እዩ ማለት እዩ። ስለዚ ግለ ኢኮኖሚ ምድጋፍ ማለት እንታይ ማለት እዩ? ግለ ኢኮኖሚ ምድጋፍ ማለት ኢንቨስተር ምፍጣር ማለት እዩ። ኢንቨስተር ምፍጣር ማለት ከዓ ስራሕ ዕድል ምፍጣር ማለት እዩ። እዚ ማኒፋክቸሪንግ ኤርያ ላይ ወይም ደግሞ ኣብ ናይ ኣምራቲ፣ ኣብ ናይ ምርቲ ኣብ ናይ ምድፋዕ ዝሰማረዩ ወይም ዝዋፈሩ ኢንቨስተራት እንተተፈጢሮም ስራሕ ዕድል ምፍጣር ማለት እዩ። ጆብ ክሬሽን ናይ ኩሉ ዓይነት ማለት ብዙሕ ግዜ ኣብ ናይ ዓበይቲ ዝኾኑ ሃገራት ቻለንጅ ዘሎ ስራሕ ፈጠራ ወይም ስራሕ ፈጠራ ዘይምርካብ እንድዩ፣ እቲ ወጣት ዕድላት ዘይምፍጣር። ስለዚ ዕድል ንምፍጣር፣ ናይ ስራሕ ዕድል ንምፍጣር ኩሉ ግዜ እቲ ቢዝነስ ብዝግባእ ራን ክግበር ክኽእል ኣለዎ። እዚ ከዓ ግለ ኢኮኖሚ ክዓቢ ከሎ እዩ እቲ እንትን ኢንተግሬትድ ዝኾነ ዓይነት ዕብየት ክመፅእ ዝኽእል ማለት እዩ። እዚ ብዙሕ ሰራሕተኛ ክቁፀር ዝኽእል እቲ ግለ ኢኮኖሚ ሓፍ እንተኢሉ እንተገዊዱ እዩ ማለት እዩ። ስለዚ ንግለ ኢኮኖሚ ዕብየት ምስራሕ፣ ፖሊሲ ምስትኽኻል፣ ንክስፋሕፍሑ ንክዓብዩ እንታይ ይገብር ኣሎ ማለት እዩ? ብዙሕ ናይ ስራሕ ዕድል ናይ ምፍጣር፣ እንደገና ከዓ ዝተመረፁ ቅድሚያ ዝወሃቡ ትኩረት ኤርያታት ኣለዎም ማለት እዩ። ሕዚ ከም ኢትዮጵያ ከማና ሓደ ኣግሪካልቸራል ኣግሮ ፕሮሰሲንግ ኢኮኖሚ፣ ኣብ ናይ ኣግሪካልቸራል ኢኮኖሚ ምድፋዕ እዩ። ካልኣይ ደሞ ማኒፋክቸሪንግ ናይዚ መምረቲ፣ ኣምረቲ መፍረይቲ ንብሎም። ካብኡ ማይኒንግ ኣሎ፣ ካብኡ ከዓ ቱሪዝም ኣሎ። ሕዚ ቅድሚያ ዝተዋሃቡ ማለት እዩ። ኣብዚ ኤርያ እንታይ እዩ? ብዙሕ ሰራሕተኛ ክሓቁፍ ዝኽእል፣ ብዙሕ ሰራሕተኛ ስራሕ ዕድል ክፈጥር ዝኽእል ኤርያ እዩ። እንደገና ከዓ እዚኣቶም ኣብዚ እንተሰሪሕና ሃገር ዓቕሚ እቲ ሃገራዊ ውሽጢ GDP ሓፍ ክነብል ንኽእል ኢና ማለት እዩ። ምክንያቱም ትምህርቲ ናይ ውሽጣዊ ዓቕምና ናይ ምጥንኻር፣ ምክንያቱም ኩሉ ግዜ ኢምፖርት ትገብር እንተኮይንካ ብብዙሕ መገዲ ሉዓላውነትካ እውን ክተኸብር ኣይትኽእልን ማለት እዩ። ምክንያቱም እተን ዓቕሚ ዘለወን ሃገራት እንተዘይደለናኦ ከቋርፃ ይኽእላ እየን ማለት እዩ። ምስዳድ እውን ከቋፅራ እንትን ከብላ ኣይኽእልን። ካልኣይ ናይ ወፃኢ ሸርፊ ናይ ምርካብ ዕድል እውን የለን። ሃገር ውሽጢ እቲ ናይ መፍረይቲ እንተዘይሓይሎም፣ ኣፍርዮም ንደገ ምሻጥ እንተዘይክኢሎም ማለት እዩ። ስለዚ ብብዙሕ መገዲ ፅግዕተኛ ናይ ምዃን፣ ኣብ ናይ ደገ ኢኮኖሚ ፅግዕተኛ ናይ ምዃን ዕድል ይፈጥር ማለት እዩ። ስለዚ እንደገና ከዓ እቲ ሕግ፣ እቲ ሪፎርም ኣብቲ ፋይናንስ ኤርያ ይኹን ኣብቲ ናይ ማክሮ ኢኮኖሚክስ ንብሎም ዘለና ውሽጣዊ ሪፎርም ኣብ ናይ ፋይናንስ ኣብ ናይ ካልእ ሪፎርም እንተፈጢርና እንተገይርና ሓደ እቲ ዋና ዕላማ ከምቲ ዝበልክዎ ናይ ፕራይቬታይዜሽን፣ ፕራይቬት ሴክተር ኢኮኖሚ ንምዕባይ እዩ። እቲ ግለ ኢኮኖሚ ንምጥንኻር እዩ። መንግስቲ ካብኡ እናወፀ መንግስቲ ፋሲሊቴሽን ሮል ንክሕዝ ንምግባር እዩ ብሂደት። ስለዚ እቲ ግለ ኢኮኖሚ ክጥንክር ከዓ ክመቻቸየሎም ዘለዎም ናይ ፖሊሲ ጉዳያትም ናይ ሕጊ ጉዳያትም እሱ እውን ይስተኻኸል ማለት እዩ። ክስተኻኸል ከሎ እንታይ እዩ፣ እንደገና ናይ ፎሬን ዳይሬክት ኢንቨስትመንት ዝበሃል ቀጥታ እቲ ናይ ውጭ ኢንቨስትመንት ዕዳጋ ክፍቲ ክኾነሎም ከሎ መፂኦም ናይ ምስራሕ ዕድል ይረኽቡ ማለት እዩ። ክፍቲ ይኾነሎም ማለት እዩ። እቲ ዕዳጋ ንዓቕሚ ንዘለዎ ክፍቲ ይኸውን። ስለዚ ከዓ ተጠቃሚ ይኸውን፣ እቲ ዜጋ ተጠቃሚ ይኸውን ማለት እዩ። ተቆፂሩ ድዩ እቲ ጆብ ክሬሽን ምናልባት እንዲያውም እንትን ክኸውን ይኽእል፣ ግን እቲ ዋና ዓብዪ ነገር ግን ኣብ ኢትዮጵያ ኣምሪቶም ንዓለም ዕዳጋ ከቕርቡ ከለዎ እቲ ወፃኢ ሸርፊ ናይ ምርካብ፣ ምክንያቱም ንማክሮ ኢኮኖሚክስ፣ ንማክሮ ኢኮኖሚ ዓብዪ ናይ ደም ስር ዝኸውን እቲ ወፃኢ ሸርፊ ምርካብ እዩ፣ ዕዳጋ ክተረጋግእ ማለት እዩ። ስለዚ ነዚ ከዓ ንክመፁ ዘመቻች ኩነታት ትፈጥር። ነዚ ከዓ ፀጥታ ጉዳይ፣ ሰላም ሪፎርም ትገብር ማለት ሰላም ንክህሉ ትሰርሕ ማለት እዩ። ሕዚ ኣብ ናይ ኢንሴኩሪቲ እንተሃልዩ እዚ ኢንሴኩሪቲ ትረት ቀኒስካ ሰላማዊ ዝኾነ ኢንቫይሮንመንት፣ ሰላማዊ ዝኾነ ኮንዲንሲቭ ዝኾነ ኣመቺ ዝኾነ ኢንቫይሮንመንት ናይ ስራሕ፣ ናይ ቢዝነስ፣ ናይ ኢኮኖሚ ብምፍጣር ትሰግሮ ማለት እዩ። እቲ ፀገም፣ እቲ ዘለካ ፀገማት ትሰግሮ። ስለዚ እቲ ሽግግር ክንብል ከለና እቲ ዘለውና ሕማቕ ዝበሃሉ ነገራት ምሽጋር ማለት እዩ። ብኸመይ ንሻገር ዝብል ብፖሊሲ ኦልሬዲ ዘለዉ ፖሊሲታት ኣለዉ። እሳቶም ብደንቢ ናብ ተግባር ንክኣትዉ፣ ዘየለዉ ከዓ ናብ ፖሊሲ ብምእታው፣ እንደገና ዝተዳኸሙ ከዓ ብምምሕያሽ ናብ ፖሊሲ ናብ ንምሽጋር እቲ ፀገም፣ እቲ ዘሎ ችግር ቻለንጅ ንምሽጋር ዘኽእል ማለት እዩ። በተለይ ሕዚ ለምሳሌ ንዓና ሕዚ ዝሓለፈ ዓመት ክንብሎ ንኽእል ኣብ ሕድሕድ ማለት ከባቢ ናይ ሰላም ኩነታት ፅቡቅ ኣይነበረን። ሕዚ ሰላም ፅቡቅ እንተዘይሃልዩ ከዓ እቲ ንብሎ ዘለና ናይ ኢኮኖሚ ሪፎርም ይኹን ናይ ካሊእ ካሊእ ጉዳያት ክስተኻኸል፣ ፅቡቅ ክኸይድ፣ እቲ ዝወፀ ፖሊሲ ወርቂ ዝኾነ ፖሊሲ ተግባራዊ ክኸውን የፀግሙ ማለት እዩ። ዕንቅፋት ይኸውን። እቲ ናይ ኩሉ ግዜ እቲ ሰላም ወሳኒ ስለ ዝኾነ ማለት እዩ። ስለዚ ኣብ ዝሓለፈ ግዜ ዘይሰገርናዮ ፀገም እንተሃልዩ ኣብ ዝመፅእ ግዜ እንታይ ኢልና ኣለና ማለት እዩ? ክንሰግሮ ኣለና። ክንሰግሮ ስለ ዘለና ሰላም ንክመፅእ ኣገዳሲ ቁፅሪ ሓደ ኢልና ንወስዶ። ስለዚ ሰላም ምፍጣር፣ ሰላም ንክመፅእ ምግባር። ስለዚ ኣብቲ ሰላም ኣብ ናይ ሽግግር ኣብቲ ሕማቕ፣ ካብቲ ሕማቕ እዋን ናብ ፅቡቅ እዋን ንክንመፅእ ምእንታን ንኢኮኖሚክ ሪፎርም ንበሎ ንካሊእ ንካሊእ ዋላ እቲ ሕዚ ምሳሌ ብደገ ብዙሕ ዓይነት ተፅዕኖታት ክመፀና ይኽእል። ማንም ሰብ፣ እዚ ዓለም ናይ ውድድር እያ፣ ናይ ዲፕሎማሲ እያ። ዲፕሎማሲ ውድድር ኣሎ፣ ብዙሕ ብዙሕ ዓይነት ውድድራት ስለ ዘሎ ነዚ ውድድራት ብደገ ዝመፁ ተፅዕኖታት ንምቁቋምን እቶም ማሕለኻታት በጢስና ወይ ክንሓልፎም ምእንታን ናይ ውሽጥና ሓድነት ብምጥንኻር፣ እቲ ናይ ውሽጥና ሰላም ንክህሉ ብምግባር፣ ምርግጋእን ሰላምን ኣብ ውሽጥና ፈጢርና ናይ ደገ ተፃብኦታት ክንምክት ክንክእል ምእንታን ክንሰግሮ ዝግበአና ፀገማት ኣለዉ። ስለዚ ነዚኣቶም ሽግግር፣ ኣብቲ ሽግግር ኢልና ንፅውዖ ዘለና መዓልቲ ንዝቕፅል ግዜ ዘይሰገርናዮም ፀገማት ንክንሰግር ፕላን ንሕዝ ኣለና ማለት እዩ። መተስፈዊ እዩ። መተስፈዊ እዩ ኢለ ይሓስብ። ግርም። ሕዚ ገለገለ ሰባት ምናልባት ስግግር፣ መዓልቲ ስግግር ክበሃል ከሎ ኣብ ካሊእ ዓመት ኔርናስ ናብ ካሊእ ዓመት ምስጋር ጥራሕ ገይሮም ዝወስድዎ ይህልው እሞ፣ መንእሰይ ዮሃንስ ዲፕሊ ብዕምቀት ብደንቢ ኢኻ ተንቲንካዮ። ስግግር ኣብ ቁጠባ ክኾን ይኽእል እዩ፣ ስግግር ኣብ ልምዓት ክኾን ይኽእል እዩ፣ ስግግር ኣብ ሰላም ክኾን ይኽእል እዩ፣ ስግግር ኣብ ዲሞክራሲ ክኾን ይኽእል እዩ። ኮታስ ኩሎም ከም ሃገር ከቐፅሉና ዝኽእሉ ዓውደ ስራሕቲ ናይ ምስግጋር ወይ ናይ ሪፎርም፣ ናይ ምቕያር፣ ናይ ለውጢ ስራሕቲ ከም ዘድልዩና ንምምልኻት ይመስለኒ። መንግስቲ እውን ብኣቕሙን ሓደ መዓልቲ ስግግር ዝብል ስያመ ይህብዎ ዝብል ነገር ዘረዳድእና ይመስለኒ። ግርም፣ እንትንቐፅል ምናልባት መንእሰይ ስዩም፣ መዓልቲ መገልገላይነት ዝብል ድማ ኣብ ጳጉሜን 2 እዩ ተሰይሙ ዘሎ። መገልገላይነት ክነዕልል ከለና ሕዚ ምስ ሪፎርም ኣተኣሳሲሩ እዩ ዝገልፆ። መንግስታዊ ዝኾኑ ትካላት ክኾኑ ይኽእሉ እዮም። ብፍላይ ወሃብቲ ግልጋሎት ዝኾኑ ካብታ ተራ ታሕቲ ዘላ ቀበሌ ጀሚራ ወይ ጣብያ እንብላ ካብኣ ጀሚራ ዝወሃብ ግልጋሎት ክሳብ ዝዓበዩ ዓበይቲ መንግስታዊ ትካላት ክኾኑ ይኽእሉ እዮም። ከምኡ እውን ሰብ ውልቀ ሃፍቲ ዝህብዎም ናይ ግልጋሎት ትካላት ክህልዉ ይኽእሉ እዮም። ኮታስ ናይ ግብረ ሰናይ ዝኾኑ ትካላት እውን ዝህብዎ ግልጋሎት ክህሉ ይኽእል እዩ። መዓልቲ መገልገላይነት ክበሃል ከሎ ኣብዚ ሕዚ ምስ ሰናይ ምምሕዳር ተኣሳሲሩ ኩል ግዜ ከም ሃገር ንግምግሞ ገና ዘይፈታሕናዮም፣ ዘይነቐስናዮም፣ ዘይወፃናዮም መሓለኻታት ኣለዉ፣ ፀገማት ኣለዉ እናተባሃለ እዩ ዝለዓል በብግዜ። እሞ ኣብዚ መዓልቲ መገልገላይነት ክነዕል ከለና ሕዚ ንብኣውን ክልተ ክንዝክር ከለና ካባና ይጅምር። ሕዚ ከም ሚድያ፣ ሚድያ ናይ ህዝቢ ልሳን እዩ፣ ዓይንን እዝንን እዩ። ንህዝቢ ከገልግል ኣለዎ፣ ናይ ህዝቢ ፀገማት ክርኢ ኣለዎ፣ ክፍትሽ ኣለዎ፣ ኣሰስ ክገብር ኣለዎ። መሊሱ ንመንግስቲ እውን ሓበሬታ ዝህብ ክኸውን ክእል ኣለዎ። ህዝብን መንግስትን ዘራኺ ድልድይ ምስ ምዃኑ እቲ ናይ መገልገላይን መንፈስ ካባና ንጀምሮ እሞ ካብ ሚድያ ካልኦት ሴክተራት እውን ከምኡ እዚ መዓልቲ እዚ መሰረት ገይሮም ዘለና ፀገማት ኣብ ምፍታሕ ኣብዚ መገልገላይነት ዝብል ስነ ኣምር ንባዕሉ ዘለና ርድኢት እንታይ ይመስል፣ ዘለውና ህፀፃት ፀገማት ኸ እንታይ እዮም ዝመስሉ ዝብል ነገር ኣብኡ እስኪ ሓሳብካ ተካፍለና። ንዓይ ከም ስዩም ኣነ እቲ ናይ መገልጋላይነት ዝበሃል ሕዚ ፓብሊክ ሰርቪስ ማለት እዩ። እዚ ክንብል ከለና ሶሻል ሰርቪስ ሕዚ መንግስቲ ምስ ማሕበረሰብ ዘለዎ ውዕሊ እዩ። ሶሻል ኮንትራክት ማለት እዩ። እዚ ሶሻል ኮንትራክት ማለት መንግስቲ ክምረፅ ከሎ በቢቦቱ፣ በቢለቨል፣ በቢብርኩ ንህዝብን ኣገልግሎት ንምሃብ እዩ። ትኽክል። ግልጋሎት ንምሃብ እዩ። ሕዚ በቢከባቢ፣ ብቀበሌ ይኹን ብቁሸት ይኹን ብጣብያ፣ ብሃገር ደረጃ፣ ብሚኒስተር ቢሮ ይኹን ብካልእ፣ እዚ ሰርቪስ ፕሮቫይደርስ ንብሎም ኤጀንትታት፣ ናይ መንግስቲ ኤጀንትታት እዮም ማለት እዩ። ናይ መንግስቲ ኤጀንሲ እዮም። ኤቭሪዌር ማለት እዩ። በቢብርኩ ዘሎ። እዚ ኣብ ቀበሌታት ለምሳሌ ግቡእ ግልጋሎት ዘይትረክብ እንተኮይንካ ምስ መንግስቲ ዘለካ ርክብ ባዶ እዩ ማለት እዩ። ንስኻ መንግስቲ ክንምዝኖ ንኽእል ብዝህቦ ግልጋሎት እዩ። እቲ ግልጋሎት ወሃቢ ደሞ በቢቀበሌ፣ ኣብ ገጠራት ደሞ በቢቁሸት ንብሎም ደረጃ እዩ ዝወርድ። እቲ ዝተሓተ መሓውር ናይ መንግስቲ ኣብ ጣብያ እዩ ዘሎ ማለት እዩ። እቲ ህዝቢ ከዓ ዝነብር ኣብ ጣብያ እዩ። ካብ ጣብያ ንላዕሊ ዘሎ ምናልባት እንዳጠየቐ ዝሐሸ ሕቶ እናሓተተ ዝመፀሉ እምበር፣ እቲ መጀመርያ ሕቶ ዝጅምር ምናልባት ኣብዝሓ ህዝብና ኣብ ጣብያ እዩ። ኣብ ጣብያ ፅቡቅ ግልጋሎት ዘይረክብ ማሕበረሰብ እንተሒዝካ፣ እንተሃልዩ፣ እቲ መንግስቲ እቲ ሶሻል ኮንትራክት ወይ ደሞ ውዕሊ ቃል ኪዳኑ ምስ ህዝቡ፣ ምስ መራፂኡ ዝኣተዎ ቃል ኪዳን ኣይተገበረን ማለት እዩ። ትክክል። ስለዚ ብፅሬት፣ ብፅፈት፣ ብቁልጡፍ ዝኾነ ግልጋሎት ዘይህብ ሓላፊ ስራሕ ኣብ ቦታታት፣ ኣብ ዝኾነ ብርኪ ተቐሚጡ እንተሃልዩ፣ እዚ መፅረፊ መንግስቲ እዩ ዝኸውን ማለት እዩ። መንግስቲ ምስ ህዝቢ ዘለዎ ርክብ ዘበላሽ ማለት እዩ። እዚ ብጣዕሚ ብናተይ ርድኢት ከምዚ ዓይነት ናይ መገልጋላይነት መንፈስ ብኣብዝሓ በተለይ ኣብ ታሕተዋይ መሓውር ኣሎ ኢለ ኣይግምትን። በቃ ስራሕ ስለ ዝኾነ፣ ደሞዝተኛ ስለ ዝኾነ ጥራሕ ብስራሕ ሰዓት ኣትዩ ናይ ምውፃእ ዝንባሌ ዘለዎ ሰራሕተኛ ዝሓዘ ዓይነት መሓውር ዘለዎ ኩነታት ኣሎ። እዚ ማለት ዝተዋህቦ ሓላፍነት፣ ዝተሸከሞ ሓደራ፣ መንግስቲ ዘሸከሞ ሓደራ ኣለዎ። ኣብ ሕድሕድ ብርኪ ዘሎ ሓላፊ ማለት እዩ። ህዝቡ ከዓ መብቱ እዩ፣ መሰሉ እዩ። ግልጋሎት ናይ ምርካብ መሰል ኣሎ። ንመን ዳ ከገልግል? እቲ ኣካል እንታይ እዩ ዝደሊ ግን ኣብቲ ናይ ህዝቢ ቦታ፣ ኣብቲ ናይ ተገልጋሊ ቦታ ንባዕሉ ገይሩ ተገልጋሊ ክኾን እዩ ዝደሊ። ከምዚ መገልገሊ ዘይኮነስ ተገልጋሊ መንፈስ ኣለዎ። ነገራት፣ ኩሉ ነገር ይማላእ ማለት ኢልካ ክትሓስብ ኣይትኽእልን። ምክንያቱም ማለት ሃገርና ድኻ እያ ስትል። ኣብ ስሉስ ዓለም ኣብ ስሉስ ዓለም ዘላ ዓባይት ሃገር እያ። ስቲል ዲቨሎፒንግ ካንትሪ ማለት እዩ። ኩሉ ነገር ይማልእሉ ማለት ኣይኮነን። ግን እቲ ዘሎ ነገር ብቕልጡፍ መልሲ ናይ ምሃብ፣ ሪስፖንሲቭ ምዃን፣ ዘይኽእሎ ነገር ከዓ ኣረዲኡ እቲ ዕግበት ናይቲ ተገልጋሊ ዘይምርኣይ፣ ንዕግበቱ ዘይምጭናቕ። ልክዕ ከምዚ መንግስቲ ሰራሕተኛ ስለ ዝኾነ ወይ ደግሞ ኣገልግሎት ኣብ ናይ መንግስቲ ሓላፍነት ስለ ዘለዎ ማንም ዘይትንክፎ ንጉስ ከም ዝኾነ ንባዕሉ ከም ንጉስ ገይሩ ናይ ምርኣይ፣ እቲ ተገልጋላይ ከም ስኢሉ ትሕቲ ማለት ብጣዕሚ ዝተሓተ ደረጃ ገይሩ ናይ ምርኣይ ዝንባሌ ኣሎ። ኣነ ንዓይ እዚ ነገር እስካዕ ማለት ሃገራዊ ናይ ድሕነት ጉዳይ እዩ፣ ናሽናል ሴኩሪቲ ኢሹ ኢለ ይሓስብ። ምክንያቱም ንኩሉ ብዘይ ኣድሎ ብዘይ ኣፈላላይ ከገልግል ዝተቐመጠ ወይ ትፅቢት ዝግበረሉ ናይ መንግስቲ ኤጀንሲ ናይ መንግስቲ ግልጋሎት ዘይህበካ እንተኮይኑ፣ ብማዕረ ዘይህበካ እንተኮይኑ፣ ብነፃ ክወሃብ ዘሎ ብነፃ ዘየገልግለካ እንተኮይኑ፣ ብናትካ ቅርሺ ታክሲ ብዝኸፈልካዮ ኢኻ እሱ ተቆፂሩ ዝሰርሕ ዘሎ ማለት እዩ። እቲ ናትካ ታክሲ ምክፋል፣ ናትካ ናይ መንግስቲ ምእማን፣ ናትካ ናይ መንግስቲ ምምራፅ ዋጋ የስእኖ ኣሎ ማለት እዩ። ስለዚ ብቑዕ ዝኾነ እቲ ናይ መገልጋላይነት መንፈስ ዘለዎ ሰራሕተኛ በቢቦታ ክምደብ ኣለዎ። ካብ ኣረዳድኣ እዩ ዝጅምር። ካብ ኣረዳድኣ እዩ ዝጅምር። ምክንያቱም ምናልባት እሱ ዝገብሮ ዘሎ እኮ እቲ ኣብ ኣረዳድኡ ኣብ ሳይኮሎጂ ዝግጁ ስለ ዘይኮነ ምናልባት እንታይ እዩ ንባዕሉ ዝሓስብ፣ ሓለቃ ከም ዝኾነ ወይም ደሞ ዝኾነ ልዕሊ ማንም ከም ዝኾነ ኣብቲ ከባቢ ካብ ዘመሓድሮም ንላዕሊ እሱ ከም ዝኾነ ገይሩ ዝቆፅር ሰራሕተኛ ግን ምዃኑ እዩ ክፈልጥ ስለለዎ ማለት እዩ። ትክክል። እቲ ኣብኡ ዝተመደበ ነቲ ህዝቢ ከገልግል እዩ። ዝኽፈሎ ዘሎ ደሞዝ ከዓ እቲ ህዝቢ ዝኸፈሎ ታክሲ እዩ ማለት እዩ። ካሊእ ከዓ ሃገራዊ ኢሹ ኣሎ። ንሕና ዳይቨርሲቲ ኣለና። ሕብረ ብሔራዊ ሃገር እያ ኢትዮጵያ ማለት። ከተኣሳስረና ዝኽእል ኔሽን ቢልዲንግ ክንብል ከለና እዛ ሃገር ማዕረ ክትጠቕመና ክትኽእል ኣለዋ። ናይታ ሃገር ኢኮኖሚ ብማዕረ ክፍፍል ክህሉ ኣሎ። ብማዕረ ክንግልገል ክንክእል ኣለና። ንገሊኡ ቀረባ ንገሊኡ ከዓ ርሕቕቲ ክትኸውን የብላን እዛ ዓዲ። እዚ ከዓ ካበይ ይጅምር? ኣብቲ ናይ መንግስቲ መሓውር ዝኣተወ ፀረ መንግስቲ ዝሰርሕ፣ ፀረ ተልእኾኡ ዝሰርሕ፣ ፀረ ህዝቢ ዝሰርሕ ኣካል እንተሃልዩ ኣብቲ ግልጋሎት ኮይኑ ግቡእ ግልጋሎት ዘይህብ ካብዚ ላዕሊ ትርጉም ክወሃቦ ኣይኽእል። እዚ ፀረ መንግስቲ ፀረ ህዝቢ በቃ ማለት ኣነ መታወቂያ ክኾን ይኽእል፣ ካሊእ ክኾን ይኽእል፣ ካብ መንግስቲ ዝደልዮ ነገር ኣብ ዝነብረላ ቀበሌ ወይ ኣብ ዝነብረላ ወረዳ መንግስቲ ንዓይ፣ እዛ ሃገር ንዓይ ክትህበኒ ኣለዋ ኢለ ዝሓስቦም ነገራት ከይደ ግቡእ ዝኾነ ግልጋሎት፣ ቅልጡፍ ዝኾነ፣ ንፁህ ዝኾነ፣ ፅፉፍ ዝኾነ ግልጋሎት ኣብ ሰዓቱ እንተዘይረኺበ ማለት እዩ፣ ምስዛ ሃገር ዘለኒ ርክብ እንታይ እዩ ዝኸውን ዘሎ? እዛ ሃገር ንዓይ እንታይ እያ ዝብል ሕቶ ከልዕል ክኽእል ኣለኒ፣ ከልዕል ይኽእል። ግን ምናልባት እዚኣ ናብ ሃገር ቅድሚ፣ ምክንያቱም ሃገር ንብል ዘለና ንምንታይ እዩ? መንግስቲ፣ ሃገር ዝመርሕ መንግስቲ ኣሚኑ ዘቐመጦ ኣካል ተበዲሉካ ማለት እዩ። ስለዚ መንግስቲ ነዚ ብጣዕሚ ሓያል ቁፅፅር ክትትል ክገብረሉ ይግባእ። እዚ ከዓ ብዘለካ ፖለቲካል ኣይዲዮሎጂ ኣፈላላይ ወይ ደሞ ብከባቢ፣ ብሃይማኖት፣ ብእምነት ኣፈላላይ ዝኾነ ትሪትመንት ወይም ደሞ ናይ መስተንግዶ ኣፈላላይ እንተሃልዩ እዚ ክፀሪ ክኽእል ኣለዎ። ብኣብዝሓ ግን ዝረአ እቲ ሰራሕተኛ፣ መብዛሕትኡ ሰራሕተኛ ኣገልጋሊ ምዃኑ ዘይኮነስ ንባዕሉ ዝርኢ ከምዚ ተገልጋሊ ዓይነት፣ ኣብቲ ናይ ተገልጋላይነት ግዲ ዘይምግባር፣ ነቲ ተገልጋሊ ክብሪ ዘይምሃብ። እዚ ግን ካብ ዘይምፍላጥ ዝመፀ ይመስለኒ። ካብ ዘይምፍላጥ። እዚ ከዓ መንግስቲ ከዓ ነዚ ክፍተት ርእዩ እቲ ዘይፈልጥ ክፈልጥ ምግባር፣ እንተዘይክኢሉ ግን ክእለ ምግባር። በተለይ ኣብ ናይ ግልጋሎት ኤርያ ኮይኑ ነዚ ኮንሽየስ ዘይኮነ መንግስቲ ሰራሕተኛ እንተሃልዩ፣ መንግስቲ ናይ ስራሕ ሓላፊ እንተሃልዩ፣ እዚ ብጣዕሚ መንግስቲ ብዝኾነ ምክንያት ሜጀርመንት ከረጋግፅ ክኽእል ኣለዎ። መረረት ናይ ህዝቢ መረረት ዝጅምር ኣብ ግልጋሎት ኣይረኸብኩን ብዝብል እዩ። ስለዚ እዚ ግልጋሎት ኣይረኸብኩን ክብል ከሎ ማሕበረሰብ ክስማዕ ክኽእል ኣሎ፣ ክረጋገፅ ክኽእል ኣሎ። እቲ ግልጋሎት ምርካብ፣ ክረክብ ዝኽእል ግልጋሎት ክረክብ ክኽእል ኣለዎ ማለት እዩ። ምክንያቱም እዚ ብናይ ሪሶርስ ሕፅረት ዝመፀ ኣይኮነን እቲ ንብሎ ዘለና ማለት እዩ። ሪሶርስ እናሃለወ ብምሕደራ ፀገም፣ ብሰናይ ምሕደራ ፀገም ዝመፁም ነገራት ክፍተሽ ክስተኻኸል ክኽእል ኣለዎ። ሪፎርም የድልዮ እዩ። ሪፎርም የድልዮ እዩ። ብጣዕሚ ብጣዕሚ ሪፎርም የድልዮ ማለት እዩ። እቲ ሪፎርም ክንብል ኣተሓሳስባ ሪፎርም ክግበር ክኽእል ኣለዎ ማለት እዩ። እቲ ዝመፃናዮስ ኣየዋፅእን። እቲ ኣመፃፅኣና ኣብ ናይ ሲቪል ሰርቪስ፣ ኣብ ናይ ሲቪል ሰርቫንት ዘለና ናይ እቲ ፖሊሲታት እንተሃልዮም ክረጋገፁ ክኽእሉ ኣለዎ ማለት እዩ። ቸክ ኤንድ ባላንስ ማለት በተለይ ሕግታት ኣለዉ፣ ደንብታት ኣለዉ፣ ኩሉ ነገር ኣሎ። ኣፈፃፅማ ግን ክግምገም ክኽእል ኣለዎ። ኣፈፃፅማ ዝግምግመሉ ኖርማል እቲ እናገበርናዮ ዝመፃናዮ ምግምጋም ኣይኮነን። ብቸክ ኤንድ ባላንስ ንገብረሉ፣ ህዝቢ ዘሳተፈ፣ ተገልጋላይ ዘሳተፈ፣ ተገልጋላይ ክመርፀሉ ዝኽእል፣ ተገልጋላይ ነቲ ኣገልጋሊ ክቆፃፀረሉ ዝኽእል ሚንስ ክህሉ ኣለዎ። እንተዘይኮይኑ ብሓደ ዘየንብረና ማለት ሓደ ተበዳሊ፣ ሓደ ተጠቃሚ፣ ሓለፋ ተጠቃሚ ክህሉ የብሉን። ኩሉ ማዕረ፣ በተለይ ንምንታይ ድዩ እቲ ናይ ቢዝነስ ዘይኸውን? እቲ ናይ፣ ማለት ናይ መንግስቲ ግልጋሎት ንብሎም ዘለና ንኩሉ ማዕረ እዩ። Without the state, the class status ማለት እዩ። ንኩሉ ማዕረ። ብቅርሺ ኣይግዝኡን። ንምንታይ? ንኩሉ ማዕረ ስለ ዝኾነ ማለት እዩ። ንኩሉ ማዕረ እዩ። ንኩሉ ማዕረ ክንብል ከለና ከዓ ኩሉ እቲ ህዝቢ ታክሲ ብደረጅኡ በብዓቕሙ ታክሲ ዝኸፍለሉ እዩ። ስለዚ እቲ ናይ ሃገር ኦነርሺፕ፣ ሃገራዊነት ማለት ሃገር ኣላትኒ ዝብል ሰብ ታክሲ ዝኸፍል ንሃገር እዩ ዝኸፍል፣ ንሃገር ሪሶርስ ማለት ተኣኪቡ መንግስቲ ከዓ እቲ ሓደራ ተቐቢሉ እቲ ቅርሺ ወይ እቲ ሃፍቲ የከፋፍል። እዚ ሃፍቲ ክፍፍል ብስሩዕ ንፁህ ዝኾነ ናብ ተገልጋላይነት ናብ ተጠቃማይነት ንክበፅሕ ኣብቲ ዘብፅሕ ዘሎ ኣካል እቲ ፈፃሚ ንብሎ ዘለና ኣካል በቢደረጃ ዘሎ ኣካል በዚ ሜንታሊቲ ሬዲ ክኾን ክዘጋጀን ድልዊ ክኾን ኣለዎ ማለት እዩ። ነዚ ኣብዚ ካሊእ ሳሪሓ ማሪሓ ዝገብር፣ ካሊእ ጥቕሚ ዝደሊ፣ ካብቲ ኣሰራርሓን ስርዓትን ወፃኢ ዝኸይድ እንተሃልዩ መንግስቲ ኣግባብ ብዘለዎ ቁፅፅር ገይሩ ክትትል ገይሩ መስርሕ ብመስርሕ ነዚ ማለት እናሰረቐ ወይም ደሞ ሰብ ህዝቢ እናበደለ ዝነብር ዓይነት እንተሃልዩ ዕድል ዝፈቅድ ኣሰራርሓ ክህሉ የብሉን። ስለዚ እዚ ከም ናይ ናሽናል ኢንተረስት ክንሪኦ ኣለና ኢለ ይሓስብ። ግርም፣ መዓልቲ መገልገላይነት ሕዚ ጳጉመን 2 ተባሂሉ ኣሎ። ኣብዚ ተመልከትና ክንርድኦ ዝግበአና ብዙሕ ግዜ እዘን ኣብ ጳጉመን ዘለዋ መዓልትታት ክስየም ከለዋ ዓመት ዓመት ናይ መገልገላይነት ጉዳይ ምክንያቱ ወሳኒ ጉዳይ እውን ስለ ዝኾነ፣ መዓልቲ መዓልቲ እንገብሮ ናይ ዕለታዊ ስራሕትና እውን ስለ ዝኾነ በብዓመቱ እዚ ቃል እዚ ከም ስያመ ኣሎ። እዚ ማለት ግን ብመንፈስ እውን ብኣረዳድኣ ብተግባር እውን ጳጉመን ብዝመፀ ጥራሕ እንዝክሮ ከይኮነስ ኩሉ ግዜ ዓመት ሙሉእ 365 መዓልታት ቀትርን ለይትን ኣብ እንህቦ ግልጋሎት ወይ ሰርቪስ ናይ መንግስቲ ሰራሕተኛ እንተኮይኑ ከምቲ ዓንቶ ዝተባህለ፣ ነቲ ዘለዎ ቦታ ብዝምጥን ነቲ ሕብረተሰብ ዘገልግል ኮፍ እስካብ ዝበለ ግዜ ግቡእ ስራሕቲ ክሰርሕ ክኽእል ኣለዎ። ካብ ወፃኢ ድማ ቀየድቲ ዝኾኑ ኣሰራርሓታት ተልዮም እውን ሪፎርም እናተገበረ እዚ መገልገላይነት ዝብል መንፈስ ናብ ተግባር ወሪዱ ሕብረተሰብ ካብ ዝደልዮ ሴክተር ግቡእ ዝኾነ ግልጋሎት ዝረኽበሉን ስራሕቱ ዘሳልጠሉን ንዕቤትና እውን ቀያዲ ስለ ዝኸውን ንለውጥና እውን ቀያዲ ስለ ዝኸውን፣ ብከባቢና ወይ ብናይ ውልቀ ሰባት ጥቕሚ ጥራሕ ክንሪኦ ዘይግበአና ስኮፕ እውን ስለ ዝኾነ ከም ሃገር እውን ካብ ደገ ንስሖም ዓበይቲ ናይ ኢንቨስትመንት ስራሕቲ ጠለባት ክህልዩ ይኽእል እዮም። ነዚ ኩሉ እዚ ናይ መገልገላይነት መንፈስ ህልይዎ ናይ ንሕንሕ እውን ስለ ዝትኾን ዘላ እዛ ዓለም እዚኣ ተናሕኒሕና እንወፀሉ ሃገር ከም ሃገር፣ ከምቲ ዓንትዎ ዝበልናዮ ካብ ሓደ ፅንፊ ናብ ካሊእ ዝሐሸ ፅንፊ ትሳገረሉ ነገር ንምፍጣር ተተደልዩ ኣብ መገልገላይነት ዘለና ርድኢትን መንፈስን ክልወጥ ኣለዎ እዩ። ጳጉሜን ብዝመፀ ጥራሕ እቲ ቃል እዚ ክንዝክሮ የብልናን። 365 መዓልቲ ሕብረተሰብና ንምግልጋል በብዘለና ዓውዲ ንሰለፍ እዩ መልእኽቲ ይመስለኒ። ትኽክል። ግርም፣ እሞ ናብቲ ሳልሳይ መዓልቲ ጳጉመን 3 ኢልና ዝሰየምናዮ ድማ ጉዳይ ሉዓላውነት እዩ ዘልዕል እሞ መዓልቲ ሉዓላውነት ተባሂሉ እዩ ተቐሚጡ። ምናልባት ናይ ሉዓላውነት ጉዳይ ተልዒልና ድማ ናይ ሃገር ጉዳይ እቲ ዓንቶ ተልዕሎ ንበልካ፣ ናሽናል ኢንተረስት ንብሎ ግድን ኣብዚ ክመፅእ ይኽእል እዩ። ብዙሕ ግዜ ሉዓላውነት ሃገር ክነልዕል ከለና ወለድና ኣብዚ ከም ተምሳል ንወስዶም እዮም። እዛ ሃገር እዚኣ ክትቅፅል፣ እዚ ወለዶ እዚ ድማ ህላው ሃልዩ ክቕፅል፣ ጀነሬሽን ካብ ትውልዲ ናብ ትውልዲ ብባዕዳዊ ሓይልታት ከይተሰዓረት ከይተደፈረት ባዕዳዊ ወራሪ ጣልያን ዝኣክል ስዒሮም ዘረከቡና ሃገር እያ እሞ እዚ ወለዶ እዚ ድማ ሉዓላውነታ ሓልዩ ንቐፃሊ ወለዶ ከሳግር ምስ ዝግብኦ ሕዚ ዘለናሉ ወቕቲ ድማ ብፍላይ ናይ ኢትዮጵያ ሉዓላውነት በዝን በዝን ናይ ደገ ይኹን ናይ ውሽጢ ፀላእቲ ሎሚ ረኸብክዋ ሰኣንክዋ ዓይነቱ ዝመስል ምትንፋፍ ኣብ ዝረአየሉ ሰዓት ኮይና እዚ ወግዒ እዚ ነውግዕ ኣለና እሞ ሉዓላውነት ክነልዕል ከለና እዚ ሕዚ ዘሎ ወለዶ ቀፃልነት ወለዱ፣ ሕድሪ ወለዱ፣ ኣያታቱ ኣብ ምቕፃል፣ ኣብ ምጥንኻር፣ ኣብ ምስግጋር ኣብዚ ኸ እንታይ ክግበር ዘለዎ ምስ መዓልቲ ሉዓላውነት? ፅቡቕ። ሉዓላውነት ክንብል ከለና ንዓና ንኢትዮጵያውያን ፍሉይ እዩ እቲ ትርጉሙ ማለት እዩ። ካብ ናይ ዲክሽነሪ ትርጉም ንላዕሊ እዩ ዝህበና። ምክንያቱም ኣብ ውሽጥና ኩሉ ግዜ ብዛዕባ ሉዓላውነት ዘለና ብጣዕሚ ቀረባ ኢና። ኩልናስ ንሉዓላውነት ኮንሰፕት ቀረባ ኢና። ማለት ሕዚ ሓፍ ኢሉ ዝረአ ናና ሉዓላውነት ናና ሓድነትና ዝረኣናሉ፣ ሓድነትና ዝሓለናሉ፣ ብሓደ ንነብረሉ ዘለና ዋና መበገሲና ምናልባት ኣነ ብናተይ ግምገማ ኣብ ናይ ዓድዋ ጦርነት ዝነበረ ዝገበርናዮ ተጋድሎ ኩሉ ብማዕረ ዝተጋደለሉ፣ ኩሉ ብማዕረ ዝተዋደቐሉ፣ ኩሉ ብማዕረ ዝወፈረሉ ባትል ግራውንድ ማለት ናይ ጦር ሜዳ ነይሩ ማለት እዩ። እዚ ማለት ሕዚ ንምንታይ እዩ ከምኡ ኮይኑ? ንሉዓላውነት ተባሂሉ እዩ ከምኡ። ንሉዓላውነት ካብ ጫፍ ናብ ጫፍ፣ ካብ ሰሜን ደቡብ፣ ሰሜን ምዕራብ፣ ምብራቕ እናተባሃለ ቦታ ከይፈለየ በቲ ዝነበረ ናይ ንእሽተን ናይ ውሽጣዊ ዝኾነ ባእስታት፣ ኩርፍያ ምናምን እዚ ኣብ ግምት ከየእተወ ናይ ወፃኢ ሓይሊ ኢትዮጵያ ወሪሩ፣ ናይ ኢትዮጵያ ንወፃኢ ወረራ ወይ ጥቕዓት ተጋሊፃ ክበሃል ከሎ ኩሉ ዘለካ ናይ ግሊ ጉዳያት፣ ናይ ውሽጢ ጉዳያት በቃ ይሕደር ይፅንሐለይ ኢልካ እቶም ፀላእቲ ዝነበሩ ብውሽጢ ዓዲ ክትሪኦ ከለካ ፀላእቲ ዝነበሩ ብሓደ ግንባር ዝተሰለፍሉ፣ ኣብ ሓደ ጉድጓድ ዝተቐበረሉ፣ ብሓደ ዝተዋደቑሉ ማለት እዩ። ንዓና እዚ እንታይ ማለት እዩ? እቲ ሶቨርጅኒቲ ወይም ደግሞ እቲ ናይ ሉዓላውነት ክንብል ከለና ሰንስ ንገብር ኢና። ብጣዕሚ ፊል ትገብሮ ነገር ማለት እዩ። ካብ ቃል ንላዕሊ ዝኾነ ወይም ካብ ናይ ታሪክ ንላዕሊ ሕድሕድ ካብ ወለዶ ናብ ወለዶ ዝተመሓላለፈ ኢትዮጵያውነት መግለፂ ናይ ኢትዮጵያውነት መግለፂና ኮይኑ፣ ምንጪ ኩርዓትና ኮይኑ ዝመፀ ናይ ንሉዓላዊነትና ንገብሮ ተጋድሎ እዩ ማለት እዩ። ሕጂ ኢትዮጵያውያን ሓደ ንኾነሉ ኣጋጣሚታት እንተሪኢኻ መብዛሕትኦም ወይ ብውሽጢ ዓዲ ወይ ብደገ ዓይነት ሃገር ዘፍርስ ኩነታት ክፍጠር ከሎ ሓደ ኢና ንኸውን። ንምንታይ? በቃ መጀመርያ እታ ሃገር ትሃሉ፣ ድሕሪኡ ኢና ናትና ጉዳይ ተመሊስና ንሪኦ ዝብል መንፈስ ኣብ ኩሉ ኣሎ። ስለዚ ኢትዮጵያዊ ሓደ ዝኸውን ማንም ኢትዮጵያዊ ናብ ማዕረ ዝመፅእ ናብ ማእኸል ዝመፅእ ኢትዮጵያ ከፍርስ ዝኽእል፣ ኢትዮጵያ ንደገ ወራር ከጋልፅ ዝኽእል ነገር ከጋጥም ከሎ ኢትዮጵያውያን ሓደ ይኾኑ። ስለዚ ሉዓላውነት ንዓና እዚ ዝወረስናዮ ውርሲ እዚ እዩ። ኣብዛ ናትና ትውልዲ ምናልባት ካብ ናይ ቀደም ካብ ናይ ዝሓለፈ ትውልዲ ዝደኸመ ኮይኑ መሲሉ ክረአና ይኽእል እዩ ማለት እዩ። ምክንያቱም ሕዚ እቲ ናይ ዝሓለፈ ግዜ ምናልባት ኣተዓባብያና ኣብ በቢከባቢ ዝንገረና ዝነበረ ኣስተምህሮታት፣ ካብ ወለዲ ንሰምዖም ዝነበርና ነገራት፣ በቲ ሽዑ ግዜ እቲ ናትና ዝቐደመ ትውልዲ ዝሓለፈ ትውልዲ ጥንክር ዝበለ እዩ ኣብዚ ብኣተሓሳስባ ደረጃ ማለት እዩ። ሕዚ እውን ዝደኸምና ማለት ኣይኮነን። ማለት ዝኾነ ዓይነት ሃገር ዘጉድል ወይ ሃገር ሉዓላውነት ኣብ ሓደጋ ዘእቱ ነገር እንተዝፍጠር ማንም ኢትዮጵያዊ ሓደ እዩ ዝኸውን። ሃይማኖት፣ ብሄር፣ ከባቢ ምናምን ዝበሃል ኢሉ ዘልዕል የለን። ሽዑ ኢትዮጵያ ትኸውን፣ ኢትዮጵያዊ ኢኻ ትኸውን፣ ብሄርካ የለን። ድሓር ናብ ሰላም ምስ ኮንካ ብሄርካ ትብል ትኽእል ማለት እዩ። ስለዚ ኢትዮጵያ ትበሃል ዓብዪ ፅላል ግን ክትንክፍ ፍቃደኛ ዝኾነ ኢትዮጵያዊ ግን ኣብ ታሪክ ጉልህ ወፂኡ ዝተረኣየ የለን። ግርም፣ ዳርጋ እናወዳእና ኢና መንእሰይ ስዩም። ክልተ ነገራት ተልዒልና ክንጥቕልሎ እሞ፣ ጳጉሜን 4 ምናልባት መዓልቲ ህብር ወይ ከዓ ስምረት ተባሂሉ ዝተቐመጠ፣ ኢትዮጵያ ከም ትፈልጦ ናይ ብርክት ዝበሉ ብሄር ብሄረሰባት ሃገር እያ። ማለት ህብረ ብሄራውነትና ዝግለጸላ ዝተፈላለየ ኣብትን ናብትን ብርክት ዝበለ ባህልታትን እምነትን ኣተሓሳስባን ብዝሃነት እነተኣናግደሉ ሃገር እያ፣ ዓባይ ሃገር እያ እሞ ኣብዚ ሓድነትና ምጥንኻር፣ እዚ ህብረ ብሄራውነትና ሓሊና ምኻድ፣ ሕብርና ጽባቐና ምዃኑ ኣለሊኻ ኣሚንካ እዚ ምቕጻል እንታይ ክግበር ኣለዎ ትብል? ሕጽር ኣቢልካ። ኣብዚ ክልተ ነገር ብትኹረት ክንሪኦ ኣለና። ግርም። እቲ ሓደ እቲ ኮሚሽን ሃገራዊ ምኽክር መድረኻት ብደንብ ክንጥቀመሉ ይግባእ። ዘለውና ኣፈላላያትና ኣምፂና፣ ሕቶታትና ኣለዉ ኣምፂና፣ ክፍትሑልና ንብሎም ንሓስቦም ጉዳያት ኣምፂና ኣካል ፖሊሲ ንምግባር ሃገራዊ ኣጀንዳ ኮይኑ ናይ መብዛሕትኡ ሕቶ ክኸውን ከሎ፣ ተመራፂ ክኸውን ከሎ፣ ሃገራዊ ጉዳይ ኮይኑ ኣብ ፖሊሲ ንክኣቲ እሞ ድሓር ብፖሊሲ ዝኣተወ ብሕጊ ተፈፃሚነት ንክህልዎ ምግባር። ስለዚ ኮሚሽን ሃገራዊ ምኽክር ጉዳይ ብደንብ ኣጥቢቕና ክንርኢ ኣለና። ብሓደ ክንነብር፣ ብሓደ እቲ ፀገማትና ፈቲሕና ክንነብር ማለት እዩ። ሕዱር ቂም፣ ሕዱር ፅልኢ፣ ካልኦት ነገራትን ክፈትሕ እዩ ተባሂሉ ተስፋ ስለ ዝግበር እውን። እዎ። ካልኣይ እቲ ዘለካ ሕቶ ኣምፅእ እዩ። በቃ ኣካል ፖሊሲ ንግበሮ እዩ። ቅድሚ ሕዚ ከምኡ ዓይነት ዕድል የነበረናን። ሕዚ ግን ኣካል ፖሊሲ ንግበሮ እሞ እቲ ፀገማት ንፍትሓዮ፣ ብሕጊ ንፍትሓዮ። ኣትሊስት ሃገራዊ ዝኾነ ዓበይቲ ኣጀንዳታት ማዕረ ዓይነት ርድኢት ዋላ እንተዘይሃለወና ተቐራራቢ ዝኾነ ርድኢት ይሃልወና። ኩልና ኢትዮጵያውነት፣ ከም ኢትዮጵያውያን ብሓደ ከንቀሳቐሰና ዝኽእል ዓበይቲ ጉዳያት ተቐራሪብና ንፍትሓዮ እዩ። ንስመር እዩ። ንስመር እዩ። ከም ሓንቲ ሃገር ከም ንነብር ማለት እዩ። ካልኣይ ትራንዚሽናል ጃስቲስ ንብሎ፣ እታ ናይ ሽግግር ግዜ ፍትሕ። እዚ ብጣዕሚ ወሳኒ እዩ። እዚ ኣብ ካልእ ሃገራት እውን ሰሪሑ እዩ። ኣብ ኢትዮጵያ ብደንብ ብዙሕ ግዜ ክሰርሕ፣ ቅድሚ ሕዚ ክሰርሕ ዝግባእ ዝነበረ ዘይሰራሕናዮ። እዚ ማለት ሕብረ ብሄራት እዩ ያልና ኣለና። ብዙሕ ግዜ ናይ ኢንተርናል ኮንፍሊክቶስ፣ ጎንፅታት ሓሊፍና ኢና፣ ዝሓለፍና ሰባት ኢና፣ ህዝብታት ኢና። ስለዚ እቲ ጎንፅታት ከመይ ኢልና ኢና ፈቲሕናዮም? በቃ ሓንሳእን ንሓዋሩን እቲ ዝሓለፈ ጎንፅታት ክንዓጾ ኣለና። ብምንታይ ኢና ንዓጾ? ብትራንዚሽናል ጃስቲስ ማለት ብሽግግር ግዜ ፍትሒ ማለት እዩ። ፍትሒ እንታይ ማለት እዩ እሱ? መጀመርያ እቲ ዝተፈጸሙ በደላት፣ ዝተፈጸሙ ጥፍኣታት ፋይንድ ምግባር፣ እቲ ሓቂ ክፍለጥ ምግባር፣ ምርካብ። ተበዲለ ዝብል ማሕበረሰብ ኣብ ሕድሕድ ከባቢ ዘሎ እቲ በደሉ ይረአ። ስለዚ እቲ በደሉ ኣፍልጦ ምሃብ። ኣፍልጦ ምሃብ ማለት እዩ። ኣፍልጦ ምስ ሃብና ኸ እንታይ ኢና ንገብር? ኣፍልጦ ሂብናዮ ኣለና፣ ፈሊጥናዮ ኣለና። ስለዚ ነዚ ተመጣጣኒ ዝኾነ ካሕሳ ዝግብኦ ካሕሳ ይኽፈል። ድሕሪኡ ከዓ ማለት ሪኮንሲሊሽን ናብ ዕርቂ ንኣቲ ማለት እዩ። ብገበን ለምሳሌ ዘይሕለፍ ወንጀላት ድማ ዝሕተት ብሕጊ ክሕተት ምግባር ማለት እዩ። ነዚ ከዓ ኣዋጃት ተዘጋጅዮም ኦልሬዲ ኣብ ናይ ኢንተርናሽናል፣ ኣብ ናይ ሃገር ውሽጢ ዝፍትሑ ወንጀላት ብናይ ሃገር ሕግታት እንትን ክፍታሕ፣ እንደገና ካልእ ደሞ ኢንተርናሽናል ኣብ ሃገርና ሕጊ ዘየለ ብኢንተርናሽናል ደረጃ ዘለዉ ሕግታት ከዓ ኣምፂና ኣዶፕት ጌርና እንደገና ብቲ ኢንተርናሽናል፣ ካብ ኢንተርናሽናል ሕጊ ኣዶፕት ዝገበርናዮም ሕግታት ንክዳነዩ እዩ ዝግበር ዝሕሰብ ማለት እዩ። ስለዚ ፍሉይ መጋባእያ ብኢትዮጵያውያን ዝምራሕ ኣብ ኢትዮጵያ ኮይኑ ኢንስቲትዩሽን ተፈጢሩሉ ንክስራሕ እዩ ዝሕሰብ። ስለዚ ቅድሚ ምኒልክ፣ ብምኒልክ ግዜ፣ ብቴድሮስ ግዜ፣ ብምናምን ግዜ፣ ብዮሃንስ ግዜ እናበልና ኣብ ዘይንፈልጦም ጀነሬሽን ጉዳያት ካብ ንኣቱ ካብ ንኣቲ፣ ሕዚ እቲ ቅድሚ ሕዚ ዝሓለፉም ነገራት ብከምዚ ዓይነት ተፈቲሕና ካብዚ ንቕፅል ከዓ ብዝቕፅል ብሓደ ጀነሬሽን ዘለና በብመዓልትና በብጉዳዩ እናፈታሕናዮ ክንከይድ ንኽእል ኢና ማለት እዩ። ስለዚ እቲ ናይ ዝሓለፈ ታሪክ ኣብ ናይ ሕዚ መባኣሲና ክኾን የብሉን። ስለዚ እዘን ክልተ ድርጅት፣ እዘን ክልተ ኣካላት ክንጥቀም ክንክእል ኣለና። ምክክር ኮሚሽን፣ ሽግግር ግዜ ፍትሒ። ግርም። ኣብ መወዳእታ ምናልባት ንባቕሞን ሓሙሽተ ወይ መዓልቲ ፅባሕ ኣልዒልና ኢና ክነብል እሞ፣ ሎሚ ኮይንና እዚ ኩሉ ነውር ኣለና ኢልና ንውሰድ። ፅባሕ ድማ መጻኢ ኢትዮጵያ እንታይ ትኸውን? እንታይ እዩ ሕልምና፣ እንታይ እዩ ተስፋና ዝብል ባቕሞን ሓሙሽተ መዓልቲ ፅባሕ ተባሂላ ተሰይማ ዘላ እሞ፣ መንእሰይ ስዩም፣ ምናልባት ኣብኡ ብዛዕባ ፅባሕ ትሓልም እንተለኻ እንታይ ኢኻ ትሓስብ፣ እንታይ ኢና ንሓስብ ዝብል ነገር ኣብኡ እስቲ ብኡ ክነዓፅዎ ዘተና። እወ፣ ኣነ ንፅባሕ፣ ናይ ፅባሕ ኢትዮጵያ ክሪኣ ዝደሊ ብልፅግቲ፣ ዴሞክራሲያዊት፣ ንኩሉ ማዕረ ትርኢ፣ ናይ መገልጋሊ መንፈስ ዘለዋ፣ ሃገራዊ ሓድነት ዝረኣየላ፣ ዝተረጋገፀላ፣ ኩሉ ኣብ ትሕቲ ሓደ ሃገር ኮይኑ ግን ንናይ ባዕሉ ዝኾነ ማንነት ሃልይዎ ግን ሃገራዊ ሓድነት ዘለዎ ህዝቢ፣ ማሕበረሰብ፣ ነዚ ከዓ ክብርቲ ሃገር ማለት ብምንም ብማንም ዘይትድፈር ሃገር ኢትዮጵያ ንክህልወና እየ ትምኒት ዝገብር። ግርም። የቐንየለይ መንእሰይ ስዩም ዮሃንስ፣ ሕዚ እውን ደጊመ ከመስግነካ ይደሊ። ተመልከትና እውን ብርክት ዝበሉ ቁም ነገራትን ሓሳባትን ወሲድኩም ከም ትኾኑ ተስፋ እገብር። ካብኡ ንላዕሊ እውን ንስኹም እውን በብገዛኹም ኮንኩም ምስ መሓዙኹም፣ ምስ ቤተሰብ፣ ምስ ስድራ ተኣኻኺብኩም ይህን ምሂን ትብልሎም ዛዕባታት ረኺብኩም ኢኹም ዝብል እምነት ኣለኒ። እሞ ኣብ ቀጻሊ ምስ ካሊእ ዛዕባታት መሊስና ከም እንራኸብ ተስፋ እገብር። እንተ ንሎሚ ግን ዝነበረና ጻንሒት ደጊመ ደጋጊመ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ብሽመይ ብሽም ተመልከትትናን ሕዚ እውን ከመስግን እፈቱ። የቐንየለይ። ግርም። ዝኸበርኩም ተኸታተልቲ መደብ ውራይና፣ ምስ መንእሰይ ስዩም ዮሃንስ ዝነበረና ጻንሒት ነቲ ክትከታተልዎ ጸናሕኩ ይመስል ነይሩ። ንስኹም እውን ብርክት ዝበሉ ሓሳባትን ቁም ነገራትን ዓቲርኩም ወሲድኩም ከም ትኾኑ በዓል ሙሉእ ተስፋ እየ። እሞ ካብ ጽባሕ ጀሚሩ ዘለዋ ሓሙሽተ መዓልታት ጳጉመን ብዝተፈላለዩ ስያመታት ተሰይመን ኣለዋ። ንሕና እውን ከም ዜጋ ከም ሃገር እውን ጽባሕ እንምነያ ኢትዮጵያ ንኽትህሉ ነተን ዝተሰየማ መዓልታት መሰረት ምግባር ንናይ ውልቀና ትልምታትን ሓሳባትን ምስ ናይ ሃገራዊ ሓሳባትን ትልምታትን ብምቕናይ መጻኢት ኢትዮጵያ ጠንካራ ተራር ንዜጋታታ ትምቹ ክትኸውን ንምነ። ኣብ ቀጻሊ ምስ ካሊእ ጋሻ ብካሊእ ዛዕባ ከም ንራኸብ በዓል ተስፋ እየ። እንተ ንሎሚ ግን ሰላም፣ ብሩኽ ምሸት።